ሰላም ሰላም ክቡራትን ክቡራንን ተኸታተልቲ ናይዚ ቪድዮ፣ ከመይ ቀኒኹም? እንኳዕ ብደሓን መጻኹም እንዳበልኩ ናብ ናይ ሎሚ ቪድዮና ትሕዝቶ ከብለኩም። ሓራይ እምበኣር ክቡራትን ክቡራንን ተኸታተልቲ፣ ናይ ሎሚ ቪድዮ ትሕዝቶና ከመይ ጌርና ከም ዓቢ ሰብ ን24 ሰዓታት ብኣድማዒ መንገዲ ነመሓድር ትብል እያ ክትከውን። ሰናይ ምክትታል። ቪድዮና ብሕቶታት ክንጅምሮ ኢና። 24 ሰዓታት ጥራይ እኹል ከም ዘይኮነ ኮይኑ ተሰሚዕካ ይፈልጥ ዶ? ከምኡ ናብዚ ውሽጢ 24 ሰዓታት ኣዚኻ ቢዚ ዲኻ ማለት ትሑዝ ዲኻ? ኣብ መወዳእታ ግን እዚ ኩሉ ክትሰርሕ ውዒልካ ኣፍራይነት ከም ዘይብሉ ኮይኑ ተሰሚዕካ ይፈልጥ ዶ ወይ ይስምዓካ ዶ? ነዚ ንምውጋድ ግዜኻ ብኣድማዒ መገዲ ንምምሕዳር ዝሕግዙ ግብራዊ ምኽርታት ክንርኢ ኢና። ቀዳማይ፣ መዓልትኻ ብግቡእ ጀምር። እዚ ክውን ንምግባር ኣንጊህካ ተበራበር። ኩሉ ግዜ ኣንጊህካ ንምብርባር እውን ዘይተለዋወጠ ግዜ ኣቐምጥ። ከምኡ እውን ጸዓት ንምእካብ ቀጻሊ ኣካላዊ ምንቅስቓስ ምግባር ወይ ምስትንታን፣ ከምኡ እውን ንመዓልቲ ሰለስተ ቀዳምነታት ካብ መደብ ምግባር። እዚ ከኣኒ ጽቡቕ ጅማሮ ናብ ኣፍራይ መዓልቲ ስለ ዝመርሕ ማለት እዩ። ከም ካልኣይቲ ክንገብራ ዝግባኣና ገደብ ግዜን ቀዳምነት ምሃብን እዩ። ግዜና ብገደብ ክንጥቀም ኣለና። ግዜና ብገደብ ንምጥቃም ከዓ ንጥፈታትናን ንዕማማትናን ፍሉይ ሰዓታት ነናቱ ብምምዳብ መጀመርታ ኣብ ኣገዳሲ ዕማማት ስራሕ ብምድሃብ ሕጊ 50/10 ተግባራዊ ብምግባር ንግዜና ብውሕሉል ክንጥቀመሉ ይግባኣና። ሕጊ 50/10 ማለት 50 ደቂቕ ኣብ ስራሕ ክንሕልፎ ከለና 10 ደቂቕ ከዓ ኣብ ዕረፍቲ ክንሕልፎ ይግባኣና ማለት እዩ። ስለዚ ነዚ ዕዉት ንምግባር ትኩረትና ዝሰርቁ ነገራት ግዜና ንኸይሰርቁና መዓልትና ብጥበብ መደብ ከነውፅእ ኣለና ማለት እዩ። ግዜና ብውሕሉል ንምጥቃም ካብ ግዜ ምብኻን ክንክልከል ይግባኣና። እዚ ኸዓ ኣብ ማሕበራዊ መራኸቢታት ዘየድሊ ስክሮል ካብ ምግባር ክንግደብ ኣለና። ከምኡውን ኣብ ስራሕ ከለና መተሓሳቢታት ወይ ከዓ ኖቲፊኬሽናት ከነጥፍኦ ኣለና። ስለዚ ከይተረዳእና ካብ ምብኻን ግዜ ንኽንቅንስ ወይ ከዓ ንክቆፃፀሮ ምእንቲ ብዝተኻእለና መጠን ግዜና ብግቡእ ክንቆፃፀሮ ኣለና። ራብዐይቲ ደረጃ ክንወስዳ ዘለና ኸዓ ሚዛን ስራሕን ህይወትን እዩ። ኣብ መንጎ ስራሕን ውልቃዊ ህይወትን ዶባት ምቕማጥ ኣዝዩ ሓጋዚ እዩ። ንኣዕሩኽን ንመዘናግዕን ዝኸውን ግዜ እውን ፍሉይ ግዜ ምውሳድ ኣዝዩ ጽቡቕ እዩ። ከምኡውን ኣእምሮኻ ንምሕዳስ ዕረፍቲ ምውሳድ ተመራጺ ይኸውን። ምኽንያቱ ምሕደራ ግዜ ንስራሕ ጥራይ ዘይኮነ ከምኡ ንህይወት እውን ከነስተማቕራ ስለ ዘለና። መወዳእታ ክንክተሎ ዘለና ቅድሚ ምድቃስና ንፋስ ምውሳድ እዩ። እዚ ኸዓኒ ቅድሚ ናብ ዓራት ምድያብና ቅድሚ 1 ሰዓት ካብ ስክሪን ክንእለ ወይ ክንክልከል ይግባና። ኣብዚ 1 ሰዓት እዚ ኸዓ መጽሓፍ ብምንባብ ወይ ዳየሪ ብምጽሓፍ ከምኡውን ናይ ዝወዓልናዮ ውዕሎ ኣስተንትኖ ንኽንገብር ግዜ ንኽንረክብ የኽእለና እዩ። ከምኡውን ካብ 7 ክሳብ 8 ሰዓታት ብምድቃስ እኹል ድቃስ ክንረክብ ንኽእል ኢና። ስለዚ እዚ ብምሉኡ ብተግባር ክውን ብምግባር ብቑዓት ናይ ግዜ ምሕደራ ንምውናን ከኽእለና ይኽእል እዩ ማለት እዩ። ስለዚ ግዜና ክንቆፃፀሮ እንተደሊና ነዞም ስጉምትታት ተኸታቲልና ካብ ሕሉፍ ፍልልያትና ንርአ። ሕራይ እምበኣር ክቡራትን ክቡራንን ተኸታተልቲ ናይ ሎም ትሕዝቶና ነዚ ይመስል ነይሩ። ብሓንቲ ሕቶ ክፍለየኩም ክቡራት ተኸታተልቲ፣ እቲ ዝዓበየ ብድሆ ምሕደራ ግዜኹም እንታይ እዩ? ኣብ ኮመንት ሴክሽን ጸሓፉለይ። ንዝያዳ ሓጋዚ ትሕዝቶ ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ሰሰናዩ ንዓኹም።